ዝኸበርኩም ሰማዕትና፣ ዜና እንሆ፣ ኣርእስታቱ ከነቐድም። ኣመሓዳሪ ዞባ ሰሜናዊ ቀይሕ ባሕሪ ምስ ህዝቢ ሽዕብ ኣብ ትግባረ መደባት ዘትዩ። ኣብ ዞባ ደቡብ ጎዳእቲ ልምድታት ንምውጋድ ኣድማዒ ስራሕ ከም እተዓመ ተገሊጹ። ኢራን ነቲ ኣሜሪካ ናብ ስዑድ ዓረብን ሕቡራት ኢማራት ዓረብን ሰራዊት ክትልእኽ ዘውጽኣቶ ውጥን ተቓዊማ። ዝርዝራት ይቕጽል። ኣመሓዳሪ ዞባ ሰሜናዊ ቀይሕ ባሕሪ ብሪጋዴር ጀነራል ተኽለ ልብሱ ዝሓለፈ ዓርቢ 20 መስከረም ምስ ወከልቲ ህዝብን ሓረስቶትን ንኡስ ዞባ ሽዕብ ኣብ ዘካየዶ ርክብ፣ ኣብ ትግባረ መደባት ልምዓትን ኣድማዒ ተሳትፎ ኮምን ዘትዩ። ነብስኻ ምኽኣል ካብ ጽኑዕን ዘይቅየር ፖሊስን ስትራቴጅን መንግስቲ ኤርትራ ምዃኑ ብሪጋዴር ጀነራል ተኽለ ልብሱ ጠቒሱ፣ ህዝቢ ሽዕብ ኣብ ከባቢኡ ንዘሎ ጸጋታትን ብመንግስቲ ዝግበረሉ ናይ ማሽነሪ ደገፍን ብግቡእ ተጠቒሙ፣ ምህርቱ ንምስሳንን ፍግረ መሬት ንምክልኻልን ኣበርቲዑ ክሰርሕ ኣተሓሳሲቡ። ንኣገልግሎት ትምህርቲ ብዝምልከት ኣብ ዝሃቦ መብርሂ ድማ፣ ኣብ ሽዕብ ብልዑል ወጻኢታት ዝተሃንጻ ኣብያተ ትምህርቲ እኳ እንተለዋ፣ መጠን ተሳታፍነት ግን ምስቲ ዝተኻየደ ወፍሪ ዝዳረግ ከም ዘይኮነ ጠቒሱ፣ ነበርቲ ካብ ሰበኽ ሳግማዊ መነባብሮ ተገላጊሎም ቀዋሚ ህይወት ክመርሑን ደቆም ከምህሩን ተማሕጺኑ። ብሪጋዴር ጀነራል ተኽለ ልብሱ ኣብ መወዳእታ፣ መሬት ናይ መንግስቲ፣ ተጠቃምነቱ ግን ናይ ህዝቢ ምዃኑ ጠቒሱ፣ ብህዝቢ ዝቐርቡ ጠለባትን ጥርዓናትን ብጽጹይ ኣጽኒዕካ ኣብ እዋኑ ምላሽ ክወሃብ ከም ዝግባእ ኣገንዚቡ። ኣብ ዞባ ደቡብ ምስ ምርግጋጽ መሰላት ቆልዑ ዝተኣሳሰሩ ጎዳእቲ ልምድታት ንምውጋድን ኮም ዝመርሖ ሓባራዊ ጽሬትን ክንክን ጥዕናን ንምትእትታውን ዝነጥፋ ሽማግለታት ልዕሊ 160,000 ህዝቢ ዝተሳተፎ ገስጋስ ከም ዘካየዳ ኣብ መንደፈራ ኣብ ዝተኻየደ ኣኼባ ተገሊጹ። ኣብቲ ብ18ን 19 መስከረም ዝተኻየደን ካብ 12 ንኡስ ዞባታት ዝተወከሉ ልዕሊ 100 ኣባላትን ሽማግለታትን ኣመሓደርቲ ንኡስ ዞባታትን ሓለፍቲ ክፍልታት ምምሕዳር ዞባ ደቡብን ዝተረኽቡሉ ኣኼባ፣ ገምጋም ዝተሰላሰለ ዕማም ቀሪቡን ዘተ ተኻይዱሎን። ኣብቲ ገምጋም ክሳብ ብደረጃ ዓዲ ዝተዘርግሐ መዋሕርተን ሽማግለታት ኣብ ዝሓለፈ ትሽዓተ ኣዋርሕ ካብ ምስራጽ ንቕሓት ክሳብ ትግባረ ዝኸይድ ውጽኢታዊ ስራሕ ከም ዝዓመማ በሪሁ። ንክልተ ኣዋርሕ ዝቕጽል ስፖርታውን ባህላውን ውድድራት ዝሓቖፈ ቅነ ሓይልታት ምክልኻል እዚ ምዕራብ ብ21 መስከረም ኣብ ከተማ ባረንቱ ብምዕሩግ ስነ ስርዓት ተጀሚሩ። እቲ ኣዛዚ ምዕራባዊ ግንባር ብሪጋዴር ጀነራል ተኽለ ክፍላይ፣ ኣመሓዳሪ ዞባ ጋሽ ባርካ ኣቶ ኣብርሃ ጋርዛን ሓላፊ መኮነን ጎስጓስን ሓበሬታን ሚኒስትሪ ምክልኻል ኮሎኔል ሰሎሞን ስዩምን ዝተረኽብሉ መኽፈቲ ስነ ስርዓት ዝተበገሰ ቅነ፣ ጉጅለ ባህሊ እዚ ምዕራብ ብዘቕረበቶ ስነ ጥበባዊ መሰናድኦታትን ኣብ መንጎ ጋንታታት ዱታን ገልዓሎን ብዝተኻየደ ግጥም ኩዕሶ እግርን ደሚቑ ነይሩ። እዚ ድምጺ ሓፋሽ ኤርትራ እዩ። ኢራን፣ ምምሕዳር ፕረዚደንት ዶናልድ ትራምፕ ናብ ስዑድ ዓረብን ሕቡራት ኢማራት ዓረብን ሰራዊት ክልእኽ ንዘውጽኦ ውጥን ብትሪ ተቓዊማ። እቲ ውጥን ወሽመጥ ዓረብ ናብ ውግእ ዝሸምም ምዃኑ ፕረዚደንት ኢራን ሓሰን ሩሓኒ ብምሕባር፣ ኣሜሪካ ነቲ ውጥን ከተቋርጾ ጸዊዑ ኣሎ። ይኹን እምበር፣ ፕረዚደንት ሩሓኒ ሃገሩ ጸጥታ እቲ ዞባ ንምውሓስ ካብ ምስራሕ ሓሊፋ ክትወስዶ ብዛዕባ እትኽእል ናይ መልሰ ግብሪ ስጉምቲ ብዝምልከት ዝሃቦ መግለጺ የልቦን። ኢራን ካብ ግዳማውያን ሓይልታት ክስዕብ ንዝኽእል ጸጥታዊ ስግኣት ንምምካት ወታደራዊ ዓቕማ ከተደልድል ምዃና ክትሕብር ጸኒሓ እያ። ቤት ጽሕፈት ምክልኻል ኣሜሪካ ማለት ፔንታጎን ኣብ ልዕሊ መሳለጥያታት ነዳዲ ስዑድ ዓረብ ድሕሪ ዝተኻየደ መጥቃዕቲ ሃገሩ ሰራዊት ክትልእኽ ምዃና ብምሕባሩ ጸጥታ ወሽመጥ ዓረብ ዝኸፍአ ኣንፈት ክሕዝ ከም ዝኽእል ተንተንቲ ክእምቱ ቀንዮም ኣለዉ። ዝኸበርኩም ሰማዕትና፣ ዜና ኣብዚ ይፍጸም።